ሰላም ከመይ ትኾኑ ኩብራት ተኸታተልቲ 15G ፕሮዳክሽን ሎማዓንቲ እምባር ነብስኻ ምድራኽ ኣብ ዝብል ዛዕባ ኣተኪርና ክንዛረብ ኢና ሰናይ ምክትታል ነብስኻ ምድራኽ እቲ ሓቀኛ ውልቃዊምነት ናይ ሓደ ውልቀ ሰብ በቲ ኣቦይኑ ዝኾነሉ እዋን ዘርእዮም ባህርያት ከም ዝምዘን ዝገልጽ ሓደ ኣባህላ ኣሎ እዚ ማለት ከኣንኣብነት ኣብ መንገዲ ንበይንኻ ከለኻ ወይ ንዝዕዘበካ ፍጡር ኣብ ዘይብሉ እዋን ወዲቑን ዝረኸብካዮ ንብረት ንውልቅኻ ክትውዕሎ እንተፈጢንካ ኣብቲ ሰብ ዝተኣክበሉ ድማ ናይ መን እዩ ትብል እንተኮንካ እቲ ንዓኻ ዝገልጽ መንነትካ እቲ ቀዳማይ ድኣ እምበር ዝዳሕረወይ ክኸውን ኣይክእልን እዩ ንነብስኻ ምድራኹን እምበኣር ካብዚ ኣገላልጣ እዚ ዝፍላ ኣይኮነን ደቂ ሰባት ብተፈጥሮና ንብሉ ወይስ ብባህርና ኣብ ሰለስተ ክንምደብ ንኽእል እቶም ሓደ ነገራት ዝፈጥሩ ወይ ዝሰርሑ ካልኦት ድማ ነቲ ዝተሰርሐ ስራሕ ዝዕዘቡ ክኾኑ ከለዉ እቶም ሳልሳይ ዓይነት ከዓ በቲ ካልእ ዝተሰርሐ ስራሕ ዝግረሙ ወይ ድማ ዝድነቑ እያቶም እቶም ነብሶም ዝድርኹ ድማ ብዘይጥርጥር እቶም ዝሰርሑ ሰባት እዮም ብልክዕ እውን ካብ ካልኦት ብዝተሰርሐ ምግራምን ተዓዛቢ ጥራሕ ምዃንን ብእቲ ክሎናትካ ክትሰርሕ ምኽኣል ዝመስሉ የለን ብቐንዱ መንእሰይ ማለት ፈጣሪ ዕድላት ክኸውን እንከሎ እዩ ንሎሚ እናነበረ ንፅባሕ ዝሓሸት ክገብራ ዝኽእል ድኣ እምበር ኣህላኺ ሓሳባት ካልኦት ፈጠርቲ ጥራሕ ክኸውን ኣይምሕረሉን ቀዳማይ ኣቐዲምና ንልዕሊ ኩሉን ናይ ስምዒታትና ሓላፍነት ክንወስድ ይግባእ እዚ ማለት ከዓ ነቲ ኣብ መንገዲ ኩሉ ሳዕ ተሸግረና ብፍላይ ንደቂ ኣንስትዮ ዝለኽፍ ዓዋን ጎበዝ ክኾን ይኽእል ወይ ኣብ ስራሕና ዘጓንፈና ባኽ ዘየብል ሰብ ድዩ ዋላ በቲ ኩነታት ኣየር ናይታ መዓልቲ ቁፅሪ ሞባይል ደጋጊሙ ዝጋገሞ ናብኻ እናደወለ እከለ ዲኻ ዝብል ሰብ ይኹን ካልእ ነቲ ኣብ ስምዒትና ዝፍጠር ኩነታት ማለት ክንሓርቕ ዲና ክንጉሂ ናትና ሓላፍነት ምዃኑ ኣይንዘንግዕ ዘጋጠመ ይጋጥመና ብዘየገድስ ከምዚኦም ዝኣመሰሉ ባህ ዘይብሉና ነገራት ምስ ዘጓንፉና ንስምዒትና ናብ ኣወንታዊ ሸነኽቡ ናይ ምእምዛን ሓላፍነትናትና እዩ ዝኸውን ስምዒትና ብኣወንታ መሪሕና ማለት ከዓ ነብስና ብኣወንታዊ መንገዲ ንምድራኽ ቀዳማይ ደረጃ ስጊርናያ ማለት እዩ ኣብ ፅቡቕ ስምዒት ምህላዊ ንስራሓትካ ብዓወት ክትፍፅም ዝኽእል ስለ ዝኾነ ካልኣይ ካብቲ ቀዳማይ ዝፍለኮ እንተመሰለ ብቕንዱ ናይ ኣተሓሳስባና ወይ ንነገራት ዘለና ኣጠመምታ ለውጢ ዝሓትት እዩ ክትሰርሕ ዳኣ ሓሰብ እምበር ግብረ መልሲ ንምሃብ ኣይትምረፅ ምኽንያቱ ነቶም ንካልኦት እትህቦም ግብረ መልስታት ነቲ ዝሃነፅካዮ ኣወንታዊ ኣተሓሳስባታትካ ዝፀርኹን ይብሎምን ስለዚ ኣብ ንእትህቦም መልስታት እንተ ደኣ ክትግደስ ጀሚርካ ንነብስኻ ትድርኽ ምህላውካ ተርዳእ ናይዚ ፍልልይ ምስቲ ቀዳማይ ከዓ ቀዳማይ ደረጃ ንስምዒትና ብእወንታ ምህናፅ ክኸውን ከሎ ናይዚ ካልኣይ ድማ ምስ ካልኦት እንገብሮ ርክብ እዩ ንዝሰራሕካዮ ወይ ንዝወሰድካዮ ስጉምቲ ንዝመፀካ ናይ ሰባት ግብረ መልሲ ዘይኮነ ዘገድሰካ ካብቲ ዝተዋህበካ ግብረ መልሲ ዘድልየካ ምሕራ እዩ ሳልሳይ ናበይ ከም እትመርሕ ክትውስን ይግባአካ ንሓንሳ ነቲ ዝወጠናዮ መደብ ይኹን ዕላማ ብግቡእ ተረዲእና ጉዕዞ ህወትና ክነማእዝን ይኸብደና ሞ ናበይ ኣንፈት ንመርሕ ምህላውና ጠፊኢና ንህውትተሉ ግዜያት ኣሎ ኣብ ውሽጢ እዚ ኩሉ ፍጡር እዛ ምድሪ እዛ ነብስና ናበይ ትብል ኣላ ሕርብት ኢልና በብዝተላዕለ ምዕበል ንገማጠል እንተሃሊና ነቲ ዝተበገስናሉ ዕላማ ብምንፃር ንራእና ነማዕደና ኣንፈትና ነማዕራሪ ራብዓይ ሓደ ልዕሊ ዝበለ ክንበፅሖ ዝግበአና ንፁር ዕላማ ንሓዝ ንኣጠማምታና ፖይንት ኦፍ ቪው ብልዕሊ ዝበለ መኣዝን ክነስተኻኽል እንተኽኢልና ኣብ ሂወት ዘጋጥሙና ነገራት ብንፁር ዝኾነ ትርጉም ክነስተውህለሎም የኽእለና ከምቲ ፀሓፊ ናይዚ ፅሑፍ ዳሪ ኣር ጊብሰን ዝበሎ ምናልባት ከምታ ንመግባእ እቲ ብህጎም ጭሩር እንተዘይኮንካ ባይታ ባይታ እናጥመትካ ብዛዕባ ዝሞቱ ሓሳኹ ክትግደስ ኣይግበአካን እዩ እንተውህቦታትካን ክልአትካን ብምፍታሽ እንተደኣ ተዓዮ ሃሊኻ ኣብ መንገዲ ነብስኻ ምምዕባልን ምድራኽን ንኽትህሉ ሓጋዝ እዩ ምልላይ ክእለትካ እንተውህቦኻን ከዓ ንዓኻ እምበር ንኻልእ ሰብ ዝምልከት ኣይኮነን ምኽንያቱ ነብስኻ ልዕሊኻ ክፈልጣን ክርዳኣን ዝኽእል ፍጡር ኩሉ ስለ ዘይክእል ሓምሻይ ስጉምቲ ንምውሳድን ንኽትቅየርን ድልውኩን ኣበየናይ ደረጃ ኣለና ብዘየገድስ ሓደሓደ እዋን ኣብቲ ዘለናዮ ክንቀውም ደሊ ኢና እዚ ኣተሓሳስባ ግዳ ፈፂሙስን ምስ ነብስና ምድረ ክንሰማማዕ ኣይኮነን ስጉምቲ ክንወስድን ካብቲ ዝፀናሕናዮ ደረጃ ክንብርኽን ናይ ግድን ኣድላይ ነገር እዩ
بقوندو اب اتهمباب عالم كوينا اب زلنا يوم زنبر نيوم دوكم بالزمرات ايكونن كابتان ايتمال اتبها الزلا معالتن لو من زوه للكايو فلتات يوهن تموكرو نصباح زبالت اتنمقبار تتكمولو معالتي حليفو بخال معالتي كتكا انكلو اب نبسناون كابت زحلفين اب تحاشين سقوم مهلاونا نرقاقص امو داتا مبار نزن درجاتات زياتن كتصال بملمات نزلونا عبيت حساباتن مرداتن نبقبري املواتهم كبانا زدليو كووش تخازب الدسكيام حسابات ابطال من كمزوء المقبار كا نبتي مقد اول زمر حنا مخموزات اراتري بلون نفسنا مدرخ مبار نفسنا كبابينا الملوات حادي كابتنين سند قتيتنا مخانو عين زنقا مباركس كورات تعزبنا ترقم زي تصحفنا كاب سيلف موتفيشن ابزقلت المدبات بخالي تحتك سام رغب سنة يكنا